ሰባት ኣብ ሶሻል ሚድያ ብክንደይ ዓይነት መንገዲ ክኽፈሉ ይኽእሉ ንብል እዩ። ብዙሕ ዓይነት መንገዲ ዘሎ ግን ቀንዲ ዝበሃል በዘን ሰለስተ ዓይነት ሎማዓንቲ ዝነግረኩም በን ጌርኩም ኣብ ሶሻል ሚድያ ገንዘብ ክትክፈሉ ትኽእሉ ኢኹም። እዞም ኩሎም ትሪእዎም ዘለኹም ኣብ ሶሻል ሚድያ ብክንደይ ዓይነት መልክዕ ገንዘብ ይረኽቡ፣ ገንዘብ ይኽፈሉ ድዮም ዝብል ድማ ግልፂ ክገብረልኩም እዩ ኣብ ናይ ሎማዓንቲ። ስለዚ እንታይ ይመስል እንድብል ካብ መጀመርያ ስጋብ መወዳእታ ርኣዩ። ንመጀመርያ ግዜኹም መፂኹም ትሪኡ ዘለኹም ስመይ ናሆም ይበሃል። ኣብ ዩቱብ መሃርን ጠቓምን ደሊኹም ትመፁ ሰባት እንድሕር ኬንኩም እዚ ቻናል እዚ ሓደ ካብኣቶም ስለ ዝኾነ ሳብስክራይብ ጌርኩም ፋሚሊ ናይ ቻናል ኩኑ። ናብ ናይ ሎማዓንቲ ቪድዮ ንእቶ። ብመጀመርያ እምበር ኣብ ሶሻል ሚድያ ሓደ ሰብ ብምንታይ ክኽፈል ይኽእል እንድሕር ኢልና በቲ ዝጥቀመሉ ዘሎ ፕላትፎርም ብኡ ገይሩ ክኽፈል ይኽእል እዩ። ነቲ ዝጥቀመሉ ዘሎ ፕላትፎርም ንዑ በቲ ኣማልኣዮ ዝተባህለ ንዑ የማልኦ፣ ንዑ ምስ ኣማልአ ድማ እቶም ፕላትፎርም ይኸፍልዎ ማለት እዩ። እሶም ነናቶም ኣከፋፍላ ኣለዎም። ንኣብነት ቲክቶክ፣ ኢንስታግራም፣ ፌስቡክ፣ ዩቱብ ነናቶም ሕጊ ኣለዎ። እቲ ግለሰብ ዝጥቀመሎም ዘሎ ኣካይዳ ግን ክኸፍልዎም ይኽእሉ እዮም። ንኣብነት ሓደ ሰብ ዩቱበር እንድሕር ኪኑ ዩቱብ በቲ እሱ ዝኽፈሎ ገይሩ ንዑ ሼር ይህቦ ማለት እዩ። ንኣብነት ኣብ ዩቱብ፣ ዩቱብ 45% ክወስድ ከሎ እቲ ግለሰብ ድማ እቲ ክሬተር ድማ 55% ዝኽፈል። ዩቱብ ድማ ነቲ ክሬተር ክኸፍሎ ከሎ በቶም ኣብቲ ፕላትፎርም ኣድቨርታይዝ ዝገብሩ ካምፓኒታት ብኦም ገይሩ ገንዘብ ይህቦ ማለት እዩ። ኣብኡ ነናቱ ኣከፋፍላ ኣሎ። ንኣብነት ዩቱብ CPM ይበሃል ዩቱብ ዝኽፈሎ፣ እቲ ክሬተር ዝኽፈሎ ድማ RPM ይበሃል። ስለዚ ዩቱብ CPM ክኽፈል ከሎ ዩቱብ ድማ ነቲ ክሬተር ክኸፍሎ ከሎ RPM ይበሃል እቲ ገንዘብ። ስለዚ ዩቱብ እቲ ቻነል ኣድቨርታይዝ ዝኸውን ካምፓኒታት ካብኦም ተቐቢሉ ገንዘብ ነቲ ክሬተር ይኸፍሎ ማለት እዩ። ዘ ሴም ቲንግ ኣብ ቲክቶክ እንድሕር ኬንኩም ድማ ናቱ መኽፈሊ ኣሎ። ንኣብነት ሓደ ሰብ 10,000 ፎሎወርስ እንድሕር በፂሑ ከምኡ ድማ ነቲ 10,000 ፎሎወርስ ከምኡ ድማ 100,000 እንድሕር በፂሑ ቪውስ ድማ ኣብተን 30 መዓልቲ ብኡ ገይሩ ይኽፈል ማለት እዩ። እቲ ሰብ ሳብስክሪፕሽን ክኸፍት እዩ። ኣብ ላይቭ ኣትዩ ድማ ሰብ ጊፍት ይህቦ። ከምኡ ድማ ዝተፈላለዩ ሊንክታት ድማ ኣብቲ ናቱ ቻናላት ድማ እንዳቐመጠ ብኡ ክኽፈል ይኽእል እዩ። ፌስቡክ እንድሕር ከድኩም ድማ ከተማልኦም ዘለኩም ሕግታት ኣለዉ። ንዕኦም ኣማሊእኹም ድማ ፌስቡክ ይኸፍለኩም ንዓኹም ማለት እዩ። ዘ ሴም ቲንግ እዞም ኩሎም ትሪእዎም ዘለኹም ኣብ ሶሻል ሚድያ ኢንፍሉዌንሰራት ነናቶም ኣለዎ ማለት እዩ። በብቲ ሰብ ዘለዎም ሳብስክራይበርስ ፎሎወርስ ብኡ እዮም ዝኽፈሉ ካብቲ ናቶም ፕላትፎርም ማለት እዩ። ስለዚ ኣብ መጀመርያ በቲ ንሕና ንጥቀመሉ ዘለና ፕላትፎርም ብኡ እዩ ዝኽፈለና ማለት እዩ። ንኣብነት ኣብ ዩቱብ ብኸመይ ይኽፈል እንድሕር ኢልና ሓደ ሰብ መጀመርያ 1,000 ሳብስክራይብ ክበፅሕ ኣለዎ፣ ድሕሪኡ ድማ 4,000 ዎች ኣዋር ይበፅሕ ማለት እዩ። ነዚአን እንድሕር በፂሕዎን ድማ ናብቲ ጉግል ኣድሰንስ ኣፕላይ ይገብር፣ ድሕሪኡ በቲ ሰብ ዝርእየሉ ቪድዮታቱ ድማ ብኡ ይኽፈል ማለት እዩ። ንኣብነት ሓደ ሰብ ኣብ ሓንቲ ቪድዮ ሓደ ሰብ 1,000 ተተራእዩሉ በታ ዝረኣየሉ ዘሎ ብኡ ድማ ይኽፈል ማለት እዩ። ነናቱ ኣለዎ። ንኣብነት ኒች ድማ ዝበሃል ኣሎ፣ ኢንዳስትሪ ትመርፀሉ ድማ እቲ ትመርፆ ኢንዳስትሪ ድማ ብዙሕ ከኽፍለካ ይኽእል፣ ውሕድ ድማ ከኽፍለካ ይኽእል። ስለዚ ዩቱብ ክትመፁ ከለኹም ነዚኦም ተማልኡ ኣለኩም። ዘ ሴም ቲንግ ኣብ ፌስቡክ እንድሕር ጌርኩም ድማ ኣትሊስት 5,000 ፎሎወርስ ክህልውኩም ኣለዎም፣ ድሕሪኡ ኣፕላይ ትገብሩ ማለት እዩ። ኣብ ሞኔታይዝ ድማ ኣፕላይ ትገብሩ። ዘ ሴም ቲንግ ኣብ ቲክቶክ እንድሕር ጌርኩም ኣብ ኢንስታግራም ገለ ድማ ከምኡ እንዳገበርኩም ገንዘብ ክትረኽቡ ትኽእሉ ኢኹም ካብቲ ፕላትፎርም ማለት እዩ። ብካልኣይ ደረጃ ድማ ሰባት ዝኽፍልዎ እንድሕር ኢልኩምኒ ብኣድቨርታይዝመንት እዩ ማለት እዩ። ፕሮሞሽን። ፕሮሞሽን ማለት ንኣብነት ቲክቶከር እንድሕር ኪኑ ኣብ ቲክቶክ ድማ እንድሕር ብዙሓት ፎሎወርስ እንድሕር ሃልዮሞ ዝኾነ ካምፓኒ ኣሎ። እቲ ካምፓኒ ድማ ምስቲ ክሬተር ኮንታክት ኪኑ ነቲ ዘለዎ ፕሮዳክት በቲ ክሬተር ፕሮሞሽን ክስርሓሉ ኮንታክት ይገብሮ፣ ድሕሪኡ ብኮንትራት ይፈራረሙ፣ ይኸፍልዎ ነቲ ክሬተር ማለት እዩ። ስለዚ ብኣድቨርታይዝመንት ወይ ድማ በቲ ፕሮሞሽን ዝበሃል ድማ ገንዘብ ክረክብ ይኽእል እዩ ሓደ ሰብ ማለት እዩ። ንኣብነት ኪዱ ረኣይዎም እዞም ኩሎም ንሪኦም ዘለና ኢንፍሉዌንሰራት ትፈልጥዎም እንድሕር ሃልዮም ሲ ኣብ ዩቱብ ናይ ሓደ ሰብ እንዳረኣኹም ከለኹም ኣብ መንጎ እንድሕር ድመፅእ ሃልዩ ኣድቨርታይዝመንት፣ እቲ ኣድቨርታይዝመንት ናይ በዓል ኣማዞን ገለ ደይኮነስ ብትግርኛ እንድሕር ድመፅእ ሃልዩ ኣብኡ ፕሮሞሽን ኣለዎ ማለት እዩ ሰብ። ንኣብነት ናብ ኤማ ቲቪ እንድሕር ኬድኩም ቻነሉ ኣብ መንጎ ድመፅእ ኣሎ ኣድቨርታይዝመንት ናይ ስፖርት ድዩ ገለ ኣፕሊኬሽን፣ እሱ ማለት ፕሮሞሽን ይሰርሕ ኣሎ ማለት እዩ ናይቲ ኣፕሊኬሽን። ናይ ካልእ ሰብ ድማ እንድሕር ኬድኩም ከምኡ ፕሮሞሽን ይሰርሕ ማለት እዩ። ዩቱብ ባዕሉ ደእትዎ ኣድቨርታይዝመንት ናቶም እንድሕር ዘእትዎ ሃልዮም እዚ እንታይ ይገብሩ ኣለዉ ማለት እዩ? ኣድቨርታይዝ ይገብሩ ኣለዉ ማለት እዩ። ስለዚ እቲ ካምፓኒ ክኸፍሎም እዩ ንዕኦም ነቶም ክሬተራት ማለት እዩ። ስለዚ ፕላትፎርም ዝኸፍሉ ገንዘብ ይረኽቡ ኣለዉ። ዘ ሴም ቲንግ በቲ ፕሮሞሽን ዝሰርሕዎ ዘለዉ ናይ ሰባት ድማ ወይ ናይ ካምፓኒ ድማ ገንዘብ ይረኽቡ ኣለዉ ማለት እዩ። ስለዚ ምንጪ ኣታዊኦም ካብ ክልተ ኮይኑ ኣሎ ማለት እዩ። ስለዚ ከምዚ ጌርካ ንክሰርሕ ዘድልዩካ ነገራት እንድሕር ሃልዩ ከምቲ ዝበልኩኹም እዮም ኣብቲ ኣብ ሶሻል ሚድያ ምፅናሕ እዩ። ድሕሪ ድማ ነቲ ሶሻል ሚድያ ኣማሊኣ ድብለካ ትጥቀመሉ ዘለካ ፕላትፎርም ድማ ኣማሊእኻ ሞኔታይዝ ጌርካ እንዳሰርሕካ ትፀንሕ፣ ፎሎወርስካ ወይ ድማ እቶም ናትካ ሳብስክራይበርስ ድማ እንዳዓበኻዮም ትፀንሕ። ምስ ግዜ ድማ ዝኾነ ካምፓኒ ኮንታክት ክገብሩኻ እዮም፣ እሶም ድማ ፕሮሞሽን ክሰርሓሎም ኢኻ ንዕኡ ማለት እዩ። ስለዚ ኣብ ሓደ ለይቲ ዝመፅእ ኣይኮነን፣ ቀስ ብቀስ ዝመፅእ ስራሕ እዩ ማለት እዩ። ሓደ ሰብ ፕሮሞሽን ይሰርሕ ኣሎ ድዩ ፕሮሞሽን ኣይሰርሕን ዘሎ ኣብቲ ቪድዮታት እንዳረኣኻዮ ከለኻ ደኣትዉ ኣድቨርታይዘርስ ኣለዉ። እስ ንዕኦም እንድሕር ሪኢኻዮም ኣብኡ እንድሕር ሃልዮም ድማ ኣብቲ ቪድዮ ትሪኦም ዘለኻ፣ ስለዚ ሰብ እዚ ፕሮሞሽን ይሰርሕ ኣሎ ናይ ካምፓኒታት ክንብል ንኽእል ኢና። ከክንደይ ይኸፍሉኻ፣ ብክንደይ ብኸመይ እዮም ዝኸፍሉኻ ገለ ድብል ድማ ኣብ ውሽጢ ዲፕ እንድሕር ኣቲኻ ነናቶም ኣለዎ። ፕሮሞሽን ከመይ ጌርካ ምስኦም ኮንታክት ትኸውን ድብል ምስቲ ካምፓኒ ብኸመይ ክኸፍሉኻ ይኽእሉ፣ ካብቲ ፕሮሞሽን ምስራሕሲ ብኸመይ ክትከፋፈል ትኽእል፣ ስጋብ ክንደይ ይኸፍሉኻ ይኽእሉ፣ ብኸመይ እዩ ከክንደይ ይመፀካ ገለ ድብል ኣለዎ። ዲፕ እንድሕር ኣቲኻ ነናታ ኣለዎ። ለላዕላይ ጥራይ ክንሪኦ እንድሕር ኮይና ግን ከምቲ ዝበልኩኹም ማለት እዩ፣ እቲ ትጥቀመሉ ዘለኻ ፕላትፎርም ይኸፍለካ። ድሕሪ በቲ ብኻልኣይ ድማ ኣድቨርታይዝ ብዝገበርካዮ ድማ ክትክፈል ትኽእል ኢኻ ገንዘብ ማለት እዩ። ስቲል ስጋብ ሕጂ ኣብ ናትና ብኤርትራውያን ብዙሕ ኣይረአን እዩ። ዓበይቲ ካምፓኒታት ስለ ዘየለዉ ይኹን ወላ ካልእ ነገር ይኹን ስጋብ ሕጂ ኣይተረኣየን ኣሎ ስራሕ እዚ። ንመጻኢ እንድሕር ሓሲብኩሞ ግን ምስ ግዜ ናትኩም ፕላትፎርም እንድሕር ቢልድ ጌርኩሞ ጽኒሕኩም ዋይናት ደይትኽፈሉ ሓደ መዓልቲ ወይ ድማ ዋይናት ከምኡ ዓይነት ስራሕ ደይትረኽቡ። ስለዚ ካብዚ ሕጂ ጀሚርኩም እንድሕር ሓሲብኩሞ ግን ከምኡ ክትገብሩ ትኽእሉ ኢኹም። ካብ ሕጂ ቢልድ እንዳገበርኩሞ እንድሕር መጺኹም እቲ ናትኩም ፕላትፎርም ሓደ መዓልቲ ስጋብ ኣድቨርታይዝመንት ረኺብኩም ክሰርሑ ክትጅምሩ ኢኹም። ናብ ካልእ ሕብረተሰብ እንድሕር ከድኩም እንድሕር ርኢኹሞም ሲ ብጻዓዱ እንድሕር ርኢኹም ብዙሕ ይኣቱ ማለት እዩ። ናይ ሪል ስቴት ይኣቱ፣ ናይ ሞባይላት ኣፕሊኬሽናት ይኣቱ፣ ናይ ካልእ ነገራት ድማ ይኣቱ። ስቲል ስጋብ ሕጂ ኣብ ናትና ዝረኣኽዎ እንድሕር ሃልዩ ሳምታይምስ ናይ እንዳ ድኳናት ገለ ኣድቨርታይዝ ይገብሩ እዮም። ኣብ ገለገለ ሰዓት ድማ ኣፕሊኬሽናት ናይ ሞባይል መደወሊ፣ ሳምታይምስ ድማ ናይ ቤት መግቢ ገለ ድማ ኣድቨርታይዝ ይገብሩ እዮም። ካልእ ግን ብዙሕ ኣይረኣኹን ኣለኹ። ናይ ሪል ስቴት ገለገለ ግን ስቲል ስጋብ ሕጂ ስለ ዘየለኹን ገለ ይኹን ኣይረኣኹን ኣለኹ። ግን ኢማጂን ግብሩ፣ ኣብ ሰዓት እዚ እንድሕር ቢልድ ጌርኩም መስኹም ናትኩም ፕላትፎርም ንኣብነት 100,000፣ 200,000፣ 300,000 እንድሕር በፂኹም ኣብ ዩቱብ ወይ ኣብ ካልእ ማለት እዩ፣ ካልእ ሕብረተሰብ ከግብሩኹም ይኽእሉ እዮም፣ ፕሮሞሽን ከስርሑኹም ይኽእሉ እዮም፣ ኢቭን ንባዕሉ ኢትዮጵያውያን ከስርሑኹም ይኽእሉ እዮም። ስለዚ ኣብ ናትና ድማ ምስ ሪል ስቴት ገለ ተባሂሉ ክጅምር ከሎ ክትገብሩ ትኽእሉ ኢኹም ፕሮሞሽን ሓደ መዓልቲ። ስለዚ ቢልድ ብዝገበርኩሞ ክዓቢ ይኽእል እዩ። ኣብ ናትና ግን ስጋብ ሕጂ ከምኡ ዓይነት ኣይተፈለጠን ኣሎ። ምስ ግዜ ግን ክፍለጥ እዩ። ስለዚ ክሰርሑ ትኽእል ኢኹም ምስ ግዜ ማለት እዩ። ስለዚ እንታይ ኢልና ኣለና? እቲ ፕላትፎርም ክኸፍለካ እዩ። ድሕሪ ድማ ፕሮሞሽን ናይ ሰባት ናይ ካምፓኒታት እናሰራሕካ ድማ ገንዘብ ክትረክብ ትኽእል ኢኻ። ከም ሳልሳይ ድማ ክሰርሓሉ ትኽእል ኣብ ሶሻል ሚድያ እንድሕር ኢልና፣ ኣብ ሶሻል ሚድያ ብዝሃለኻሉ ክሰርሓሉ ትኽእል ድማ ብራንድ ኣምባሳደር ዝበሃል ኣሎ። ብራንድ ኣምባሳደር ማለት ብሓደ ለይቲ ዝመጽእ ኣይኮነን። ስቲል ኣብ ሶሻል ሚድያ ብዝጸናሕካዮ ኢኻ ብራንድ ትበሃል ማለት እዩ። ብራንድ ኣምባሳደር ማለት ካምፓኒታት ኣለዉ። እቶም ካምፓኒታት ናቶም ኣለዎም ፕሮዳክት። ስለዚ ንስኻ ድማ ብራንድ ኣምባሳደር ተባሂልካ እንድሕር ናቶም ፈሪምካ፣ እንድሕር ሪኢኹም ሃሊኹም ኣብ በዓል ካምፓና ዝኾነ መንእሰይ ሪኤ ነይረ፣ ከም ብራንድ ኣምባሳደር ኮይኑ ዝፈረመ ናይ ሓደ ናይት ክለብ ክፋረም ሪኦ ነይረ። እንታይ ኢኻ ትገብር? ናይቲ ካምፓኒ ወይ ድማ ናይቲ ትሰርሓሉ ዘለኻ ብራንድ ኣምባሳደር ኮይንካ፣ ንኣብነት ሽም ናቱ ድዩ ወይ ድማ ማልያ ናቶም ድዩ፣ ዝተፈላለዩ ሞባይላት እንድሕር ኮይነን ኣብቲ ናትካ ሞባይል ሎጎ ድዩ፣ ዝተፈላለዩ ንዕኦም ዝውክል ነገራት ኢኻ ትጥቀም ማለት እዩ። ንኣብነት ኣብ ዝኸድካዮ፣ ኣብ ዝተዓደምካዮ ናቶም ክዳውንቲ ተኸዲንካ ትኸይድ፣ ብዛዕባ እቲ ካምፓኒ ጥራሕ እዩ ክኸውን ዘለዎ ስራሕኻ ማለት እዩ። ስለዚ ብራንድ ኣምባሳደር ተባሂልኩም እንድሕር ፈሪምኩም ወይ ተሰማሚዕኩም ወይ ድማ ስራሕ እንድሕር ረኺብኩም ነቲ ካምፓኒ ዝውክል ነገራት ኢኹም ትገብሩ ማለት እዩ። ኣብቲ ግዜኹም ንኣብነት 6 ወርሒ ዓመት ገለ ክኸውን ከሎ፣ ብራንድ ኣምባሳደር ብሓንሳብ ኢኻ ኮንትራት ትፈራረም። ድሕሪ ተፈራሪምካ ድማ ናይቲ ካምፓኒ ሽም ኣብ ማልያኻ ይፀሓፍ፣ ናይቲ ካምፓኒ ሽም ኣብ መኪናኻ ድዩ ኣብ ካልእ ዝፀሓፍ ወይ ድማ ናትካ ስእሊ ድማ ኣብቲ ናይቲ ካምፓኒ ምስቲ ካምፓኒ ዝተሓሓዝ ድማ ኩሉ ግዜ ሽምካ ይለዓል። ስለዚ ብራንድ ኣምባሳደር ተባሂልካ ትፅዋዕ ማለት እዩ። ስቲል ኢቭን ንባዕሉ እዚ ብራንድ ኣምባሳደር ዝበሃል ኣብ ናትና ብዙሕ ኣይፍለጥን እዩ፣ ኣብ ናትና ኤርትራውያን ማለት እዩ። ስለዚ ምናልባት ብዙሕ ዓበይቲ ከም ዝበልኩም ዓበይቲ ካምፓኒታት ስለ ዘይብልና ይኹን ወላ ገለ ይኹን ወላ ስለ ደይጀመረ ክኸውን ይኽእል እዩ እቲ ስራሓት ኣብ እቶም ሶሻል ሚድያ ኢንፍሉንሰራት እምበር ብራንድ ኣምባሳደር ስጋብ ዝበሃል ክኸውን እዩ። ከምቲ ዝበልኩም ማለት እዩ። ብራንድ ኣምባሳደር ንኽትበሃል ግን ኣትሊስት ኣብ ሶሻል ሚድያ ክትፅናሕ ኣለካ። ኣብ ኢትዮጵያ እንድሕር ሪኢኹሞ ስቲል ይግበር እዩ። ብራንድ ኣምባሳደር ተባሂሎም ገለ ክሰማምዑ ንሪኦም ኢና ኣብ ሶሻል ሚድያ። ስለዚ ኢቭን ንባዕሉ እዚ ኣዶናይ ዝበሃል መንእሰይ ቅድሚ ዝተወሰነ መዓልቲ ይሪኦ ነይረ፣ ብራንድ ኣምባሳደር ተባሂሉ ናይ ሓደ ፋርማሲ ድያ ሚን ክሊኒክ ይፈራረም ነይሩ። ስለዚ ብራንድ ኣምባሳደር ተባሂልካ እንድሕር ተፈራሪምካ ከምዚ ዝበልኩኹም ሽምካ ስእልኻ ኣብ ዝኸድካዮ ምስቲ ካምፓኒ ዝተሓዝ ይኸይድ ማለት እዩ። ሳምታይምስ ድማ ቪድዮ ክሰርሕ ትኽእል ኢኻ። ስለዚ ኣብቲ ናትካ ሶሻል ሚድያ ደይኮነስ ኣብቲ ናቶም ሶሻል ሚድያ ከይተረፈ ፖስት ትበሃል፣ ኣብቲ ናቶም ናይ ትካል ኣፍ ደገ ምስቲ ትካል ዝተሓት ኩሉ ምስቲ ትካል ትገብረሎም ዘለኻ ተሳሚዕካሎም ዘለኻ ዝተሓዝ ድማ ኩሉ ግዜ ምስ ስምካ እዩ ማለት እዩ። ንኣብነት ታቤላ እንድሕር ሃልይዎም ስእልኻ ኣብቲ ታቤላ ናቶም ኣለዉ። ካልእ ነገራት እንድሕር ሃልይዎም ድማ ኩሉ ግዜ ምስኦም ኣለኻ። ስጋብ እቲ ናትካ ውዕል ክንብል ንኽእል ኢና ብዛዕባ ብራንድ ኣምባሳደር። ስለዚ ከምዚ ንኽትከውን ግን ኣትሊስት ኣብ ሶሻል ሚድያ ክትጸንሕ ኣለካ፣ ክትሰርሕ ኣለካ። ኦረዲ ዓመት ገለ ይኸውን እዩ ኣብ ሰዓት እዚ ኣብ ቲክቶክ ትፍለጥ ዝነበረት ኢንፍሉንሰር ናይ 6 ወርሒ ከባቢ ሓደ ነጥቢ ገለ ተሰማሚዓ ን6 ወርሒ ድዩ ገለ ተፈራሪማ ነይራ ኣብ ናይ ሓደ ካምፓኒ። ስለዚ ኣብ ብራንድ ኣምባሳደር ድማ is a lot of money ክትረክብ ትኽእል ኢኻ፣ ከምኡ እንድሕር ኣጋጢመካ ከምዚ ዓይነት ስራሕ። ስለዚ እዞም ንሪኦም ዘለና ኣብ ሶሻል ሚድያ ቀሊል ከይመስለኩም እቲ ኣብ ሶሻል ሚድያ ዝረኸብዎ ገንዘብ። ምናልባት ኣብ ሰዓት ብዙሕ ፕሮሞሽን ዘይሰርሑ እንድሕር ኮይኖም ወይ ኣስጋብ ኣምባሳደርነት ዘይተመረፁ ካብቲ ፕላትፎርም ጥራይ ክኽፈሉ ይኽእሉ እዮም። ምስ ግዜ ግን እንድሕር እቲ ናቶም ሽም እንዳገነነ መፂኡ እንዳዓበየ መፂኡ ከምዚ ዝበልኩኹም ክረኽቡ ይኽእሉ እዮም። ኣብ ናትካ ፕላትፎርም ተጠቂምካ ፕሮሞሽን ናይ ሰባት ክሰርሕ ትኽእል ኢኻ፣ ናይ ካምፓኒታት ኣምባሳደር ድማ ክትምረፅ ትኽእል ኢኻ ሓደ መዓልቲ። ስለዚ ቀሊል ከይመስለኩም ኣብ ሶሻል ሚድያ ገንዘብ ምምራፅ። ንኣብነት ካብዚ ንላዕሊ ድማ ክትመርፅ ትኽእል ኢኻ። ንኣብነት ኣብ ዩቱብ ከይድካ ብዩቱብ ብዙሕ ነገር ክትከፍል ትኽእል ኢኻ። ናትካ ኮርስ ክሸይጥ ትኽእል ኢኻ። ብዙሕ ነገራት ክሸይጥ ትኽእል ኢኻ። ናይ ሰብ ናይ ካምፓኒ ሊንክ ኣምፂኻ ኣፍሌት ማርኬቲንግ ትበሃላሉ ክሰርሓሉ ትኽእል ኢኻ ኣብቲ ናትካ ፕላትፎርም። ስለዚ ብብዙሕ ዓይነት መልክዑ ገንዘብ ክትረክብ ትኽእል ኢኻ። ቀሊል ጌርኩም ኣይትውሰድዎ። ወይ ድማ እዞም ኣብ ሶሻል ሚድያ ንሪኦም ዘለና ሲ ንዓና ክምህሩ እዮም መፂኦም ናብ ሶሻል ሚድያ ግላ ኣይትበሉ። ኣይ ኖው የመሓልፉ እዮም ዘለዉ መልእኽቲ ወይ ድማ ንዓና ዝረብሕ ክህቡና ይኽእል እዮም፣ ግን እሶም ድማ ዝረብሕዎ ነገር ስለ ዘሎ እዩ። ስለዚ ከምዚ እንድሕር ኮይኑ ድማ ንስኹም ኦኬ ሰዓብዎም ንዕኦም። ብዛዕባ እሱ ምስራሕ ድማ ክትሓስቡ ኣለኩም፣ ክርዳእኩም ኣለዎ። ስለዚ ስቲል ኣብ ዋና ኣብ ናትና ኤርትራውያን እንድሕር ርኢናዮ እቶም ክሬተራት ክኾኑ ይኽእል እዩ ወይ ድማ እቶም ካልእ ነገራት ኣብ ዝሓሸ ደረጃ ዘለዉ በቲ ፕላትፎርም ተጠቂሙ ንክሰርሕ ብዙሕ ድዕድሞ ኣይመስልን። ኣይረኣኹዎም ስጋብ ሕጂ። ግን ፕሊስ ፕሊስ ንስኹም ድማ ብናትኩም መንገዲ ክትመፁ ትኽእሉ ኢኹም። ብናትኩም ሓሳብ ማለት ናትኩም ኣይድያ ንስኹም ከተድምዕሉ ትኽእሉ ነገር እንድሕር ሃልዩኩም ብኡ ክትመፁ ትኽእሉ ኢኹም። I'm not saying ኣብ ሓደ ለይቲ ከምቲ ሰብ በፂሖሞ ዘለዉ ክትበፅሑ ትኽእሉ ኢኹም። ንኣብነት ንዕኦም ክንደይ ዓመት ወሲድዎም ኣለዉ? 6 ዓመት፣ 10 ዓመት፣ 8 ዓመት፣ 3 ዓመት፣ 5 ዓመት ወሲድሎም ክኸውን ይኽእል እዩ። ንስኹም ድማ ከምኡ ክትጥቀሙ ትኽእሉ ኢኹም። ከምኡ ጌርኩም ድማ ከምዚ ዓይነት ኦፖርቹኒቲ ክትረኽቡ ትኽእሉ ኢኹም። ስለዚ ሶሻል ሚድያ ብቐሊል ጌርኩም ኣይትረኣይዎ። ብዙሕ ነገር ክትረኽበሉ ትኽእል ኢኻ። ናትካ ፕሮዳክት እንድሕር ሃልዮም ድማ ንኣብነት እዞም ክንብሎም ፅናሕና ናይ ሰባት ፕሮዳክት ኢኻ ከተላሊ ወይ ድማ ናይ ካምፓኒታት ስራሕ ኢኻ ክትሰርሕ ብናትካ ፕላትፎርም ተጠቂምካ። ንዓኻ ንባዕሉ እንድሕር ሃልዩካ ሓደ መዓልቲ ሬስቶራንት ዲኻ ወይ ናይ ካፌ እንድሕር ሰሪሕካ እዚ መዓልቲ መዓልቲ ፖስት እንዳበልካ ብዙሓት ክላይንት ትረኽበሉ መንገዲ ድማ ክትፈጥር ትኽእል ኢኻ። ኣብ ዩቱብ መፂኹም ወይ ድማ ኣብ ሶሻል ሚድያ መፂኹም ክትሰርሑ ከለኹም ብዙሕ ገንዘብ ክትሰርሑ ትኽእሉ ኢኹም። ከም ቀሊል ጌርኩም ኣይትውሰድዎ። ካብ ዩቱብ ወይ ድማ ካብ ቲክቶክ ዝርከብ ውሑድ ገንዘብ ኣይትበሉ። ኣብ መጀመርያ ኢኻ ውሑድ ገንዘብ ትረክብ እምበር እቲ ናትካ ፕላትፎርም ብዙሕ ሰባት እንዳፈለጡ እንድሕር መፅዩ ብዙሕ ፎሎወርስ ድማ እንድሕር እንዳዋህለልካ መፂኻ ኣብ ዝለዓለ ደረጃ ክትበፅሕ ትኽእል ኢኻ። ኢማጂን ግብሮ ኣብ ሰዓት እዚ ፉል ታይም ዝሰርሕዎ ሰባት ኣይትፈልጡን ኢኹም። ዓበይቲ ቻናላት 200 300 ሽሕ ዘለዎም ሰባት። ስለዚ ሓደ ነገር ኣብዚ ክነስተውዕለሉ ዘለና ፕሊስ ፕሊስ እዚ ናይ ሶሻል ሚድያ ስራሕ ንኩሉ ሰብ ድኸውን ኣይኮነን። ማለት ኩሉ ሰብ መፂኡ ክሰርሕ ገለ ኣይኮንኩን ድብል ዘለኹ፣ ግን እቶም ስራሕ ክሰርሑ ድሌት ዘለኩም ሰባት ከምዚ ዓይነት ኦፖርቹኒቲ ድማ ኣለዎም። ስለዚ መስዋእቲ ከፊልኩም ከም ንስኹም ትከታተልዎም ዘለኹም ሰባት እንድሕር ክትገብሩ ክኢልኩም ሓደ መዓልቲ ግዜ ወሲዱ ድዩ ገለ ከተድምዕሉ ትኽእሉ ኢኹም። ንኩሉ ሰብ ኣይኮነን ድማ ግዜ ዝወስደሉ። ቀልጢፉ ተቐባልነት ድማ ክህልወካ ይኽእል እዩ። ተቐባልነት ብዝረኸብካ ድማ ብዙሕ ዓይነት ስራሕ ክትሰርሕ ትኽእል ኢኻ። ስለዚ ሶሻል ሚድያ ብቐሊል መንገዲ ኣይትረኣይዎ። ስቲል ኣብ ናትና ኮምፒቲሽን የብሉን። ኣብ ናትና ሕብረተሰብ ስጋብ ሕጂ ኣብ ኤርትራውያን ናይ ኤርትራውያን ሕብረተሰብ ንዛረብ እንድሕር ሃሊና ጀነራል ብትግርኛ ተዛረብቲ ኮምፒቲሽን ዘይብሉ ስራሕ እንድሕር ሃልዩስ እሱ እዩ ማለት እዩ። ብዙሕ ዓይነት ኮምፒቲሽን ክህሉ ይኽእል እዩ። ኣብ ዝኸድካዮ ሞያ ከድካ ኣብ ዝኸድካዮ ስራሕ ከድካ ውድድር ክህሉ ይኽእል እዩ። ኣብ ናይ ሶሻል ሚድያ ግን የለን። ገለ ሳምታይምስ ዝሰምዖ ነገር እንድሕር ሃልዩ ሶሻል ሚድያ ዳሞ ተበሊዐሉ እንዲ ሶሻል ሚድያ ገለ ከምዚ ናቶም ኣትሒቶም ዝርእይዎ ሰባት ኣለዉ። ኖ፣ ኣትሒትኩም ኣይትረኣይዎ። እስኹም ኣብኡ እንዳወዓልኩም በስክሮል ክገብሩ እንዳወዓልኩም ኣትሒትኩም ኣይትረኣይዎ። በቲ እስኹም ስክሮል እናገበርኩም ትርእይዎ ዘለኹም ብኡ ድማ ሰብ ተኸፊሉ ገንዘብ ደምፅእ ዘሎ። ስለዚ ግዜኹም ትህብዎም እንድሕር ሃልዩኹም ገንዘብ ንክኽፈሉ እስኹም ከመይ ጌርኩም ግዜኹም ሰብ ሂቡስ ከም ትኽፈሉ ትገብሩ ድማ ክትፈልጡ ኣለኩም። ስለዚ don't think ሶሻል ሚድያ ገንዘብ የብሉን። Don't think ሶሻል ሚድያ ገንዘብ ብዙሕ ኣይስርሖን እዩ። ብዙሕ ገንዘብ ተዘይስርሖ እዞም ትርእይዎም ዘለኹም ሰባት ኣብኡ መፂኦም ኣይምተዛረቡን ነይሮም። ኣብኡ መፂኦም ዘለዎም ፖተንሻል ኣይመፍሰሱን ነይሮም። ስለ ዘለዎ ገንዘብ እዩ፣ ረብሓ ስለ ዘለዎ እዩ ድማ መፂኦም ንሶም ድማ ዝሰርሑ ዘለዉ ኣብ ሶሻል ሚድያ ማለት እዩ። ስለዚ ፕሊስ ፕሊስ ሶሻል ሚድያ ተጠቂምኩም ንስኹም ድማ ከምዚ ዓይነት ኦፖርቹኒቲ ተጠቀሙ። ናተይ መልእኽቲ እንታይ እዩ? እስኹም ድማ ክትጥቀሙ ስለ ዝደለኹ እየ ማለት እዩ። ተጠቂምኩም ድማ ህይወትኩም ትመርሕሉ ክትገብሩ ትኽእሉ ኢኹም። ስለዚ ብሶሻል ሚድያ ክትረኽበሎም ትኽእል ገንዘብ እዚኦም ይመስሉ ማለት እዩ። ብከምዚ መልክዕ ጌርኩም ክትረኽቡ ትኽእሉ ኢኹም። ኣብ ኔክስት ታይም ከመይ ጌርካ ብዩቱብ ድማ ገንዘብ ክሰርሕ ትኽእል ድብል ድማ ዲፕ ኣቲና ብዛዕባ ዩቱብ ክስርሓልኩም ትደልዩ እንድሕር ኮንኩም ኣብ ኮመንት ኣቐምጡለይ። ኢቭን ምስ ሶሻል ሚድያ ዝተተሓዘ ማለት እዩ፣ ኢንስታግራም፣ ቲክቶክ ኩሉ ምስ ተተሓዘ ኣብ ኮመንት ኣቐምጡለይ። ከመይ ጌርኩም ክሰርሑ ትኽእሉ እንድብል ኩሉ ክንሪኦ ንኽእል ኢና፣ ክሕግዘኩም ይኽእል እየ ማለት እዩ። ንኣብነት ካብ ናተይ ተመክሮ ከምኡ ድማ ብመፅናዕቲ ገይረ ኣምፅኤ ከርእየኩም ይኽእል እየ። ስለዚ ነዚ ይመስል ናተይ ሓሳብ ወይ ድማ ናተይ መልእኽቲ እንታይ እዩ? ሰባት እቲ ደይፈለጥዎ ክፈልጥዎ እሞኒ ሽዑ ናብ ረብሖም ክቕይርዎ እዩ ናተይ ቀንዲ መልእኽቲ። ስለዚ ኣነ ፈሊጠ ኣለኹ፣ ጀስት ኣነ ጥራይ ክርብሓሉ ደይኮነ ንስኹም ድማ ንክትረብሐሉ እዩ እቲ ናተይ ሓሳብ። ስለዚ ናይ ሎማዓንቲ ብሶሻል ሚድያ ከምዚ ዓይነት ጌርኩም ገንዘብ ክትረኽቡ ትኽእሉ ኢኹም ድብል ሓሳብ ነዚ ይመስል። ሳብስክራይብ ጌርኩም ናይዚ ቻናል ፋሚሊ ኾኑ። ብዙሓት ሰባት ልዕሊ 80% ዝኾንኩም ሳብስክራይብ ከይገበርኩም ትርኢ ኣለኹም። ስለዚ ሳብስክራይብ ጌርኩም ፋሚሊ ናይቲ ቻናል ኩኑ። See you next time. ጠጥዑም።